ነዛ ባንዴራ እንክነትኸላ ኢሎምና፣ ባንዴራ ሂቦምና። ተኺድናያ። ሳዕሳዕ ኢሎምና። እርበይ ኣበይኺ፣ ጸሓይ ከይበረቐ እየ፣ ኣነስ ኣስመራ እየ ባንዴራይ ዘርጊሐ። እንዳልና ክንስዕስዕ ሓዲርና። ኣብኡ ምሉእ ለይቲ ክንስዕስዕ፣ እርበይ ኣበይኺ፣ ጸሓይ ከይበረቐ እየ፣ ኣነስ ኣስመራ እየ ባንዴራይ ዘርጊሐ። ያያ ክንኣቲና ባንዴራና፣ ወጺኣ ባንዴራና፣ ተሓጒስና ሓዲርና። ኣብታ ካብ ኣስመራ ንሰሜን 5 ኪሎ ሜተር ርሒቓ እትርከብ ዓዲ፣ ኣደ ሸውዓተ ስዉኣት ከም ዘለዋ ምስ ሰማዕና ኢና ናብኣ ኣምሪሕና፣ ናብ ዓዲ ንፋስ። ክንደይ ደቂ ነይሮምወን ማለት እዩ? ከመይ ዝኣመሰላ ኣደኸ ክኾና ይኽእላ? ጓል 91 ዓመት እንተኾይነን፣ መረዳእተአንከ እንታይ ክመስል ይኽእል? እናበልና ኢና ጉዕዞና ቀጺልና። ምናልባት ኣብዚ ዕድመ ክዛረባን ክሰምዓን ዘይክእላ እንተኾይነን እውን፣ ኣብ መደብ ሳይዳ ተሰሪሕለን ስለ ዝነበረ ተስፋ ገበርና። ሓፈሻዊ ናይቲ ስድራ ዛንታ ንምፍታሽ ድማ፣ ኣብታ ብሃገር ደረጃ ዝበዝሑ ስዉኣት ዝኸፈለት ዓዲ ንፋስ በጻሕና። ኣብ ጎቦታት ኣብቲ ሩባ ኣብዚ ቤት ከቢድ ዝበሃል ነገር የለን። እቲ ኣሸጋሪ እዩ፣ ረዚን እዩ፣ ዝከኣል ኣይኮነን ዝበሃል ኣዝዩ ፈኲስ። እዚ ቤት ስድራ ስዉኣት ክነሱ ከምኡ ኣይመሰለን። ናይዚ ምስጢር ንቕሓት ናይዘን ጓል 91 ዓመት ኣደ ህይወት እዩ። ወዲ ሰብ ክንዲ ምንታዩ ናይ መረዳእታን ንቕሓትን ፍልልይ ዘለዎ፣ እዘን ኣደ ኣብነት እየን። ጅግና ኺንካ ተሰዊካ፣ ስዉእ ብጻይ ዘኪረካ፣ ኣታ መሰታ። ናይ ኣጋጣሚ ኸኣ ተጸሊእኒ ሓዲሩ። ግዳ ኣጆኹም፣ ቀስ ኢለ ከዕልለኩም እየ። ዝሰርሕ ኣይተዓንቀፍ ምስ በላና፣ ኩሉ ነገር ፍኹስ በለና። ምስ ወደን ክዋዘያ ምስ ሰማዕናየን ከኣ፣ ዝያዳ ጽቡቕ ነገር ተሰማዓና። ማለት ሓታቢቱሲ ኩሉ እቲ ስድራስ ኣብኡ ክተወፍዮ ነይርክ ብምሉእ። ኩሉ? ብምሉእ ወ። ዋ። እንታይ ኢላ? እንታይ ሸቕተሉ? ዋ፣ ሃገር ሒዝክ ትተርፊ። እ? ሃገር ሒዝክ ትተርፊ። ካብ ሃገር ዝዓቢ ኣሎ ድዩ? ምዕባይ ካብኣ ዝዓቢ የለን። ግና ኣነ ወሊደ እሞ ሓደ ቆልዓ ዘይብለይ ክተርፍ። ጓል 91 ዓመት ኣደ ህይወት፣ ካብ 1975 ኣትሒዘን ከም ኣብነታዊት ኣደ እየን ዝፍለጣ። ቅድሚ ናብቲ ናይ ገድሊ ዛንተአንን ዛንታ ደቀንን ምእታውና፣ እዚ ንሰን ድሒረን ዝፍጽምኦ ታሪኽ መሰረት ክህልዎ ስለ ዝኽእል፣ እስከ ናብ ግዜ ህጻንነተን ክንምለስ። ኣደይ እቲ ዝኽትምና ኣብ ሕጻና እያ መጺዋ። ኣቦኣ ካብ ኣሕዋቱ ሓደ እዩ። ኣርባዕተ ጓልት ሓደ ወዲ ተወሊዱ። እዛ ሓደ ወዲ ገዛ ናይ ኣቦኡ ክወርስ ኣብቲ ዝነበረ ቀደም ሕሳስ ልደ ወይ ከዓ ሓደ እንተኮይኑስ ናይ ኣቦኡ እዩ ዝወርስ። ኣቦኣ ግን ከምቲ ደይ ትዕሎ ማለት እዩ። ሽዑ ናብ ዕስክርና ጥልያን ክኽየድ ከሎስ ሓደ ኣይከይድን ነይሩ። ከምኡ እያ ትብል። ሕጂ ዓርኩ ንዕኡ ሰለስተ ኣርባዕተ ዝነበሩ ኣሕዋት ካብቶም ስድራ ሓደ ዓርኩ ነይሩ። ንዕኡ እዩ ተጸዊዑ። እሱ ኣጋጣሚ ስለ ዘይነበረ ናብኡ ናይ ዓርከይ ኣነ ክሓልፎ ኢሉ እዩ ሓሊፍዎ። ስለ ዘይነበረ። እዋ፣ ሓደ እንዲኻ ንስኻ ኣይትኸይድን ኢኻ ምስ ተባህለ፣ ኖ፣ ኖ፣ እሱ ስጋብ ዝመጽእ ኣነ ኣብ ትሕቲ እቲ ተደልዩ ዘሎ መምርሒ ናይ ጥልያን ኣነ ክጸንሕ ኢልዎም። ከምኡ ኢሉ እዩ ከይዱ ንዕስክርና ጥልያን ከይዱ። እዚኣ ጓል 1 ዓመት እያ ነይራ ሽዑ። ኣደይሲ ጓል 1 ዓመት ነይራ። በቃ ዕስክርና ጥልያን ምስ ከደ፣ ዕስክርና ጥልያን ጠፊኡ ማለት እዩ። ኣብኡ መይቱ ማለት እዩ። ኣደይ ከምዚ ኢላ ትነብር። ኣደይ ሽዕኡ ናብ ኣኳታታ እያ ትምለስ። ማለት ኣዲኣ ሓደ ስለ ዝወለደት ሓደራ መይትዋ ትገብሮ ነገር የብላን። ናበይ ከይዳ? ናብ ኣሕዋታ ተመልሻ። ኣዲኣ ማለት እዩ፣ ነደይ ኣዲኣ ማለት እዩ። ኣደይ ካብ ምስ ኣኮታታ ዓብያ ማለት እዩ። ኣኮኣ የዕብይዋ። ኣኮኣ እንዳዓበያ ከሎ ኣዲኣ ንመርዓ ትሕተት ማለት እዩ። ምስ ተሓተተት ትምርዖ። ካብ ኳዜን ንዓዲ ንፋስ ዝመጽእ ካልኣይ ግዜ ማለት እዩ። ኣደይ ናብ ኳዜን እያ ትተርፍ ሽዑ። ምስ መን? ምስ ኣኮኣ። ኣኮኣ ይዕብዩ ክንዲ ሰብ ምስ ኮነት ኣዲኣ ንዓዲ ንፋስ ስለ ተመርዓወት ክንዲ ሰብ ምስ ኮነት ከኣ ነዲኣ ክትርኢ ኢላ ምስ መጸት ኣቦይ ኣብዚ ርእይዋ ማለት እዩ። ኣብዚ ምስ ረኣያ ንመርዓ ሓቲትዋ ተመሪዓ ማለት እዩ። ተመሪዓ ከዓ ነዚኦም ትሽዓተ ወሊዳ ማለት እዩ። ትሽዓተ ኣቦይ ወሊዱ፣ ሽዱሽተ ወዳት ሰለስተ ኣዋልድ ወሊዱ። ስለዚ ከምኡ ኢላ እንዳኸደት ኮላ ከዓኒ ግዜ ከይሃበ እዚኦም ምስ ተወልዱ ከዓ ኣቦይ ከዓ ከም ዝብለካ ዘለኹ ኣብ ሰብዓታት ሞይቱ። ታሪኽ ህዝቢ ኤርትራ ካብ መከራ ናብ መከራ ይሰጋገር ኣሎ። እታ ሓንቲ ነቦኣ ህፃን ህይወት ወላዲኣ ኣብ ዕስክርና ጥልያን ሓሊፉ። ዓቕሚ ኣዳም ምስ ኣኸለት ከኣ ብስሩዕ መርዓን ኣብ ሓዳርን ትሽዓተ ውሉድ ፈርያ። በዓል ቤታ ድማ ቅድሚ 50 ዓመት ኣብ ሰብዓታት ብሞት ተፈልይዋ። እዚ ኩሉ ውረድ ደይብ ናይ ናብራ በቲ ካልእ ድማ ካብ ናብ ዝሰጋገር ጅግንነት ወላዲ ኣብቲ ዝቐጸለ ጉዕዞ ነዲ ህይወት ብኸመይ ይኽጸልዎን? እቲ ዝሓለፈ ሽግር ዋላ ንጸላኢኻ ከማን ኣይትምነየሉን ኢኻ። እቲ ዘሕለፍናዮ መናብሮ ሲ ኣዝዩ፣ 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 ኣዝዩ ሕማቕ እዩ። ኣደይ ግን ነዚ ኩሉ እዚ ደገ ኣይውጻትናን። ማለት ሲ ገሊአን ሲ ደቀን ሒዘን ዓዲ ዓዲ እንዳኸዳ እየን ዝልምና። ኣደይ ግን ነዚ ኩሉ እዚ ብሓቂ ካብተን ብሉጻት ኣደ ኢኻ ትብላ። ዝኾነ ይኹን ነገር ከይተመሻኸነት ብዘለዋ ዓቂባ እዚ ሕጂ በፂሕናዮ ዘለና ፍረ ኣፍርያትና ማለት እዩ። 1975 ህዝቢ ኤርትራን ነቲ ሽዑ ናይ ውሑድ ዓመታት ተመክሮ ዝነበሮ ህዝባዊ ሓይልታት ሓርነት ኤርትራን በዳህ መድረኽ እዩ ዝነበረ። ኣብቲ ግዜ ከም በዓል ኣደ ህይወት ዝኣመሰላ ቀልጢፈን ዝነቕሓን ብባህሪአን ውፉያት ዝኾናን ኣዴታት ክትረክብ ዓብዪ ዕድል እዩ። እዘን ኣደ ብወደብቲ ኣካላት ጀማሂር ተማእኪለን ኣብ ዓብዪ ውድባዊ ዕዮ ክነጥፋ ጀመራ። ተስፋ ገርጊሽ፣ ሃብቶም፣ ተስፋይ፣ መን እዮም ክርስኦም ድዩ ሕጂ ሲ? ተኽለኣብ፣ ስሙ ቃደስ፣ እሳቶም ምሳይ ከም ኣደን ጓልን ኮይና ንኸይድ ነርና፣ ደቀይ እዮም። እንታይ እንታይ እዮም ዝብልኽን ነይሮም? እንታይ ትገብራ ነርክን? ምስኦም ኮንክንስ እንታይ ትገብራ ነርክን? ኣነ ዶ? ስንክተሎ፣ ንሓይልታት። ኣነ ምስ ሓይልታት እዩ ወገነ። ሓይልታት እየ ዝፈቱ ነይረ። እሶም ምሳና እዮም፣ መሓንሳ ኢና። ሓይልታት ግና ክመፁ ከለዉ ስንክተሎም፣ እቕበሎም፣ ፅቡቅ ገይረ እቕበሎም። እናፍቖም። ኣደይ እንዳበልካ እሳቶም መፁኒ። ኣበይ ቦታ ኢኽን ትኸዳ? ናበይ ትኸዳ? በተና? መጣሪ። መጣሪ ይበሃል። ኣብኡ ነርና። ሓይልታት ክመፁ ከለዉ ብርሃን፣ ዓይነይ ብርሃን ነይሩ። ሰንኪተ ይደክም፣ ተቐቢለ ይደክም። ሕጉስ ግን 12 መስርዕ ስንክተሎም፣ ሰንኪተ ኣብቶ ሽሞስተሎም። መፁ፣ ምሳይ ቡን ይሰትዩ፣ ምሳይ እንጌራ በልዑ፣ ምሳይ ይዋስኡ። ኣዴ፣ ማማ። ፍልጥቲ እያ፣ ምኽንያቱ ውፍይቲ፣ ህቡብቲ ኣዲ ስለ ዝነበረት፣ እሳ እያ ጠርናፊት ናይቲ ሩባ ወይ ናይቲ ቦታ ተገይራ። ኣብቲ እዋን እትስ ሞኦ ዝብል ሽም እዮም ሂቦማ። መፀዊዓ ሳጓኣ ሞኦ እዩ ዝበሃል ነይሩ። ሕጂ ኣብቲ ፖለቲካ ትምህርቲ ክምህሩ ከለዉ ልክዕ እዚ መግለፂ ነይሩ። በዓል ማኦ መራሕቲ ናይ ሶሻሊስት ዓይነት እዩ ዝበሃል። ስለዚ እዚ እቲ ናህና ሒዝናዮ ዘለና ናይ ሰውራ ፖሊሲ በዓል ማኦ ገስገስቲ ስለ ዝነበሩ፣ ሶሻሊስት ስለ ዝነበሩ፣ እዚ እዩ ኢሎም እዮም ዝምህርዋ ነይሮም። ሕጂ ንስኺ ኣደ ሰውራ ስለ ዝኾንኪ ማኦ ዝብል ሸም ክንህበኪ ኢና ኢሎማ፣ ማኦ ትበሃል ነይራ ማለት እዩ። ንሕና ኣብ ትሕቲ ህዝባዊ ግንባር ኢና ነርና ማለት ሽዑ ድርፎ፣ እቲ ደጀን ናይ ሻዕብያ ተባሂሉ ዝፅዋዕ ዝነበረ ቦታ እዩ። ኣብ ጉዕዞ ህይወት፣ ብፍላይ ድማ ከምዚ ህዝቢ ኤርትራ ዝሓለፎ ቃልሲ፣ ብዙሕ ተመክሮ እዩ ዝውህለል። ድሕሪ ግዜ ድማ ኩሉ ታሪኽ ይቕየር። ንጹር ዕላማን ኣወንታዊ መረዳእታን ዘለዎ ቃልሲ ንብዙሓት እዩ ዝጽንበር። ህዝቢ ዝተሓወሶ ምስ ዝኸውን ከኣ ዝያዳ ይዓብን ትርጉም ይህልዎን። ጣይታ ነውጽእ፣ መሊስና ነቶም ሓይልታት ንዕኦም ንወስደሎም። ሕጂ ካበይ ዝመጽእ እቲ እኽሊ ኣደ ህይወት? እቲ እኽሊ ካበይ ዝመጽእ? ናቶም ሓሪጮም ብታኒካ ጌርና፣ እዛ ታኒካ ናይ ጸባ ብኣ ሰፊርና ኢና ንወስድ። ንኹለን ንዕድለን። ሽዑ ድንቅጥ ኣቢለ ሽርጥ ኣቢልና ጽቡቕ ጣይታ ንገብሮ። ደሓር ከይጨነወ፣ ጨንዩ እንድዩ እዚ ማሸላ፣ መዓልቲ በሊዑ። እነፍዮ ከምዚ ገይረ። እነፍዮ። ሕጂ መጹ እቶም ደቂ። ሓደ ነይርና ወዲ ትግረ፣ ኣደ፣ ሰንኪትክልና ዶ ብለኒ። ባዕልኻ ትፈልጥ። ረኣዮም፣ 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 እዞም ጻዕዳ ሓሳኻ ወጺ። እውይ፣ እዚኦም እዛ ቪታሚን ናህና እንድዮም። እንታይ ኮንኪ ትነፍዮም? ተጋጊኺ ኢሉኒ። ሓይሊ ንዓና፣ ሓይሊ ቅልጽም እዮም ንዓና። ዋይ፣ እሞ ኣነስ ኣብዩኒ፣ እንታይ ማለት ኢለ፣ ጽቡቕ ጣይታ ኣባዕከይ ንስንስ ኣብለኒ። ኣባዕከ ጉድእ ኣቢለ ከይጨኑ ምእንታን ንስንስ ኣቢለ የውጽኣሉ። ከምዚ ገይሮም ተሸኪሞሞ ከዱ ከለዉ፣ ሃነን እቶም ሓደ መስርዕ፣ ኣታ፣ እንታይ እዩ ዝንጌራኹም ጨኑ ዘሎ? ጠስሚ፣ ጠስሚ ጨኒና። እንታይ ይኣትይዎ? ዋ፣ ደሓን፣ እንዳኣተወ ኣለዎ፣ እብሎ። ኣደ ህይወት ኣብቲ ንመጀመርታ ኲናትን መውጋእትን ዝረኣያሉ ግዜ፣ ጸላኢ ብሓሰውቲ ተመሪሑ ድብያ ገይሩ ምስ ጸንሐ፣ ኣብ ተጋደልቲ ሃስያ ኣውረደ። መውጋእቲ በዝሐ። ኣጋር ሓኪም ናይቲ ሓይሊ ድማ ተሰውአ። እዘን ኣደ ኣብዚ ኣጋጣሚ ዓብዪ ሓገዝ ከም ዘበርከታ እየን ዘዕልላ። ነተን ኣንስቲ ከዲረ ምጻ ናይቶም ውጉኣት ደም ክትሓጽባ ኢኽን ኢለየን መጽየ። ጥስቲ ናይ ማይ ኣባጅጎ ዘዕቆሮ ማይ ገይረን እንዳሓጸባ፣ እንጣጢዕ እንዳበጽበጻ፣ እንጣጢዕ እንዳበጽበጻ፣ እንቋቑሖ እንዳቐለዋ፣ ኣብ ወጢና እንቋቑሖ ጸኒሕና፣ እንጣጢዕ እንዳበጽበጻ፣ ማይ ከምዚኣ ገይረ እንዳዘርኩ፣ እንዳዘርኩ፣ ኣብዘን ኣርባዕተ ገዛ እንዳዘርኩ፣ እንዳዘርኩ፣ ማይ ከይሰትዩ ሓልውኦ። ሓልውኦም። የሴፍ ትወጽእ ኣሎ፣ ዝበርትዖ፣ ጓል ቀሺ ኣላ፣ በዚታ ተወግአት፣ ንዓኣ ክሕልየን። ተኽላይ ማርሸ ተባህለ ወዲ ጎረቤተይ ነይሩ፣ እሱ ጸዊዐ ኣምጺኤዮ። እሱ ክሕክሞ ምሉእ ለይቲ ሓዲሩ። ሓኪም ስለ ተሰውአ፣ ዝፍውሶ ስኢኑ፣ ዝወግኦ ስኢኑ። ከክልተ ሜትሮ ነዚ ነጸላ ገፊፍና ኣምጺእና፣ እንዳጀነና፣ እንዳጀነና፣ ከምዚኣ ገይረ ሓቒፈዮ። እዚኣ ገይረ ሓቒፈዮ፣ እሱ ከምዚኣ ገይሩ እንዳሓከመ፣ እንዳሓከመ፣ እንዳሓከመ። ኣደ ይብለኒ፣ ማይ ኣስትይኒ ይብለኒ፣ ኣየስትየካን እየ። ማይ ኣየስትየካን እየ። ጣጢዕ ከስትየካ እየ። ኣደ፣ ኣይመውትን እየ፣ ደሓን ኣጆኺ። ኣይትሸገሪ። ደሓን እየ ዘለኹ። ወዲ ክንደይ ዓመት ከ ኢኻ? ወዲ 20። ናይ ምንታይ ኔርካ? ናይ ብሬን። ዋይ ወደይ፣ ኣዴኻ ሳላ ዝኾን ኣታ የሲር፣ ንዓስከ። እንካ በል እንጣጢዕ ስተ፣ እንጣጢዕ እንዳስተኹ፣ እንጣጢዕ እንዳስተኹ፣ እንዳሓከምናዮ፣ እንዳሓከምናዮ፣ ኣብቲኦም እንዳኸድኩ፣ ኣብቲኦም እንዳኸድኩ፣ ኣብቲኦም እንዳኸድኩ፣ ኣብቲኦም እንዳኸድኩ፣ ወጊሓ። ወጊሓ። ገለ ከይኮነ ወጊሓ። ወጊሓ ኣግማል መጽየን። ሸዓ 6 ናይ ወጋሕታ መጽየናና ኣግማል። ክልተ ሰብ ጸጽዒኖም፣ ክልተ ሰብ ጸጽዒና፣ ክልተ ሰብ ጸጽዒኖም፣ ሰዓት 2 ፍርቂ መዓልቲ ወዲእና። ንታሕቲ ክወርዱ። ወዲኤ ኺድ በሉ፣ ጽኑዕ ርገጹ። ኣምላኽ ምሳኹም ይኹን ዞም ደቀይ። እንቋዕ ደኣ ሓደርካ ኣታ ዮሴፍ፣ ትሓድር ኢኻ፣ ትሓዊ ኢኻ ኢለ ኣፋንየዮ። ንዑ ጥራይ ኣሰንዚ እምበር ካልእ ኣብዚቶም ኣብዚቶም እዩ። እቲ ክዳውንቶም ሓጺብና ከዲንናዮም ኢና። ወዲእና ገዛይ ከይደ፣ ኣለኺ? ደሓን እታ ጓለይ፣ ኣለኹ። ኣለኺ ሓዲርኪ? ደሓን ሓዲረ፣ ጥራይ ቡን ኣስትይኒ ሕጂ። ቡን ጥራይ ኣስትይኒ፣ እንጌራ ኣይበልዕን። ነዘን ቡን ስትያ ኣቢለ ደቂሰ። ከይዶም ምስ ከዱ ንሳቶም፣ ካብኣታቶም ኣብቲ ሳልሳይ መዓልቲ መጺኦም፣ እዚኣተን ክጻወታ ጸኒሐኖም ኣብቲ ጎልጎል፣ ኣቲ ናባለል፣ ኣላ እታ ቀያሕ ሰበይቲ? እወ ኣላ። ኣላ? እወ። እስከ ጸውዓኣ። ሕሱም እያ ሓዲራ ምሳና። ኣደንጊጫትና እያ እሞ ጸውዓኣ። እንዳጎየት እዚኣተን መጺኤን። እንጌራን ማይን ሒዘ እንዳጎየ ከይድና። እንክበል ማይ ስተዩ። ኣለና። ኩላህና ሓዊና። የሲፍከ ሓውዩ፣ ጓል ቀሺኸ ሓውያ። ኣይ፣ እሶም እኳ ደሓን። ክንደየና። እወ፣ መን ደኣ ክስውኣልኩም፣ መን ደኣ ክሞተልኩም? እንታይ ክትገብሩ ደኣ ኣቲኹሞ? ኢለዮም፣ ንዕሶም በሊዖም፣ ዳሕሮት ኣለዉ ክመጹኺዮም፣ እሶም ከኣ ክትርእይዮም ኢኺ። ገለ ኣይኮናን፣ ኩላህና ወጺእና ኢና። ሰኒ ተመስገን። ሽዑ ከም ትመቱ፣ ሽዑ ከም ትህሰዩ ሽዑ ፈሊጠዮ። ጥራይ ተዓዊትኩም ትመጹ ጥራይ ዝመስለኒ ነይሩ። ኣምሓሩ ዝቐትልኹም ኣይመስለኒ ነይሩ። ዓሻ እየ ነይረ። ንዖም ምስ ርኤኹ ግና፣ ኣይ፣ ኪድ በሉ፣ ደሓን መሬትኩም ደኣ ተውጽኡ እምበር ክትገድሉ ኢኹም ምግዳልሲ ኢለ ደቀይ ኣፋንየዮም። ጸላኢ ብዙሕ ፈተነታት ካብ ምግባርን ምግፋዕን ኣየዕረፈን። ይኹን እምበር፣ ንባዕላ ኣደ ህይወት ዝብድህ ግን ኣይነበረን። ጸላኢ መጸና እውን ነይሩ። ጸላኢ 24 መድፍዕ ብሓንቲ መዓልቲ ደርብዩና። 24 መድፍዕ ክድርብየና ከሎ፣ እዚኣ ቆልዓ እያ ነይራ፣ ንእሽተይ እያ ነይራ። ሒዘያ በቲ ጎቦ ብኡ ንሕባእ። ኣይተዓወተን። ሓደ ብዕራይ ቀቲሉ። ክልተ ብዕር ነይሮም ተጸሚዶም፣ ነቲ ሓደ ቀቲላቶ፣ ነቲ ሓደ ሓውዩ። እዛ ትሽዓተ ውሉድ ዝፈረየት ስድራ፣ እቶም ዝኣኸሉ ሓሙሽተ ድሮ ተሰሊፎም እዮም ነይሮም። ትሕቲ ዕድመ ዝነበረ ምኪኤለ ድማ ምስ ሓፋሽ ውድባት ይነጥፍ ነበረ። ንምኪኤለ እውን ሓይሊ ጸላኢ ኣረኻኸበሉ። ኣደይ ንመጀመርታ ድሕሪ ካብ 75 ስጋብ 81 ሪኣቶ ኣይትፈልጥን እያ። ናብ ጸላኢ፣ ናይ ጸላኢ ሕብርስ ሪኣ ኣይትፈልጥን እያ። ኩሉ ወናኣ፣ ኩሉ ቀልባ ምስ ህዝባዊ ግንባር ስለ ዝነበረ፣ ጸላኢ ሪኣቶ ኣይትፈልጥን እያ። ኣነ ሽዑ ምስ ተኣሰርኩ፣ ማርያም ግንብ ምስ ኣተኹ ግን ንዓይ ዝኣሊ ስለ ዘይነበረ፣ ምኽንያቱ ብገንዘብካ ኢኻ ትእለ ዝወሃበካ ዝነበረ፣ ተኣሲርካ ትበልዖ ወይ ትሰትዮ ወይ ትኽድኖ ብናይ ስድራ ቤትካ እዩ ዝኣቱ፣ ንኽትቅልበኒ ኢላ ንዓይ ኣትያ ማለት እዩ። እዚ ኸዓ ብፍቓድ ናይቲ ዝነበረ ዘማእኽልዎ ዝነበሩ ክፍሊ ዞባ ምምሕዳር ብኡ ተሓቢራ፣ ክትኣልየኒ ምዃና ተፈቒዱላ መጺኣ ማለት እዩ። ምኪኤለ ካብ ስድርኡ ዝወረሶ ሃገራዊ ስምዒት ንምትግባር፣ ኣብ ንኡስ ዕድመ ከም ሓፋሽ ውድባት ኣብ ብዙሕ ምስጢራዊ ንጥፈታት ተሳቲፉ። ውጉኣትን ኣጽዋራትን ካብን ናብን ኣብ ምምልላስ ነጢፉ። ብተወሳኺ፣ ካብኡ ዝዓቢ ግን ንወያኔ ተዓሊሙ ካብ ሰሓል ምስ መጸ፣ ካብ ድርፎ ነፍሲ ወከፍ ሓፋሽ ውድባት 500 ጥይትን ወይ ሰለስተ ኣርባዕተ ካላሽንን ተሰኪሙ፣ ኣፍካ ብጨርቂ ወቲፍካ፣ ኣብ መንጎ እምባትካላን ነፋሲትን ጸላኢ ስለ ዝነበሮ ብትሕቲ ቢንታ ኢኻ ትሓልፍ። ደብረ ብዜን ኢና ክነብጽሖም ንወያኔ። ልዕሊ 10 ግዜ እየ ተመላሊሸ። ብለይቲ እዩ እዚ ምንቅስቓስ እዚ ብለይቲ እዩ። ተሰኪሙ ነቲ ዝነበረ ዝወሃቦም ንሳቶም ተዓሊሞም ካብ ሰሓል ምስ መጹ ድርፎ እዮም ዝመጹ ተኺሎም። ካብ ድርፎ ንሕና ምስ ዝወሃቦም ዝነበረ ሓገዝን ዕጥቅን ንወያነ ዝወሃቦም ዝነበረ ባዕልና ሰኪምና ኢና ደብረ ቢዘን ነብጽሓሎም። ኣብ መንጎ እምባትካላ ነፋሲትን ከም ዝብለካ ዘለኹ ዕጹው እዩ ነይሩ፣ ብጸላኢ ድፋዕ እዩ ነይሩ። ትሕቲ ቢንቶ ኢና ንሓልፍ። ድምጺ ዝበሃል ዝኾነ ድምጺ ናይ ኣካይዳ ናይ እግርኻ ኣይኮነን፣ ዋላ ናይ ትንፋስካ ትሕቲ ንኸብድኻ ኢኻ ትመልሶ፣ ጨርቂ ወቲፍካ ናብ ኣፍካ ኢኻ ትሰግር። ምኽንያቱ ወይ ክትስዕል ኢኻ ወይ ዝኾነ ነገር ድምፂ ክትገብር ኢኻ። ነፍሲ ወከፍ ሰብ ጨርቂ ወቲፉ ናብ ኣፉ ክሓልፍ ኣለዎ ይበሃል። ጨርቂ ወቲፍና፣ እተን ቢንቶ ኣጋጣሚ ብኡ ኣይሓለፍካን እምበር ሕጂ ትርኩላት ኣለወን። ክልተ ቢንቶ እየን መንጎ እምባትካላን ነፋሲትን። ቢዘን ብገመድ እንዳተሰሓሓብና ኢና ነሕልፎም ነርና። ልዕሊ 10 ግዜ ግን ኣነ ሓሊፈ ኣለኹ። ምሳና ተሰሪዖም እዮም ዝኸዱ። ብዙሓት እዮም። ብዙሕ ግዜ እዮም ተዓሊሞም ዝምለሱ ነይሮም። ኣብ ሳሕል ዕለሙ እንደገና ንደብረ ቢዘን ነብጽሖም። ካብ ደብረ ቢዘን ናይ ደቡብ ሓፋሽ ውድባት ድዮም ዝቕጽሉ ዋላ እንድዒ ኣብኡ ኢና ንሕና ንገድፎም። ምሳይ ዝነበረ መብራህቱ በሻ ገብረ ይበሃል። ናተይ ኣብ ትሕተይ ዝጥርነፍ ዝነበረ እዩ። ብገለ ምኽንያት ዝገበሮ ድኻም ወይ ጉድለታት ነይሩ ኣብቲ ውድብ፣ ኣብቲ ክፍሊ ዞባ ምምሕዳር ማለት እዩ። እዚ እሱ ዝፈልጦ እዩ፣ ንሕና ኣይንፈልጦ ኢና ማለት እዩ። ናብ ጸላኢ ኣቱ። ደሓር ኣብ ጸላኢ ምስ ኣተወ፣ ኣነ ነስመራ ምስ ኣተኹ፣ መጺኦም ሓንቲ ጸላም ማኪና ሒዞም መጺኦም እዮም። ኣብ ሓደ እንዳ ስዋ ከለኹ ኣትዮም ንዓ ተስእ ብሉኒ ማለት እዩ። እሂ እንታይ ኾንካ ብሎ። ኣበይ እንዳ ስዋ ነርካ ትዝክሮ? እንዳ ጓል ሽቃ በሃል። ኣበይ ከባቢ? ኣብዚ በሻውሊ። ሕጂ ንዓ ውጻእ ብሉኒ። ውጽእ እንተልኩ ጸላም ማኪና ቮልክስዋገን እያ። ሽጉጥ ኣውጽእ ኣቢሉ ሕለፍ ብለኒ። ሕለፍ ብለኒ። ደሓር ይሓልፍ። ኣብዚ ሕጂ ባንኪ ኤርትራ ዘሎ ኣብኡ እዩ ነይሩ። ናይቲ ዝምልከቶ ኣካል ገለ ብጽሕፋት ነይሩ ብሓጺሩ። እዚ ሕጂ ባንኪ ኤርትራ ዘሎ ማለት እዩ። ናብኡ ይኣቱ። ደሓር ከፊትዎ ነቲ ጥራዝ፣ ነቲ መዝገብ ምስ ከፈቶስ፣ ኣነ ቅድሚኡ ርእየ ሽመይ ኣብኡ። ኣሜናል ኣይነ ኣለም፣ ዮሴፍ ከበደ፣ ሚካኤል ኣፈወርቂ ዝብል ኣነ ብቀጥታ ሪኣ፣ ግንጽል ምስ ኣበላ ከምዚ ኮፍ ኢለ እንድየ ዘለኹ ሪኣ። ሚካኤል ኣፈወርቂ ዲኻ ብለኒ ብኣምሓርኛ ገይሩ። ተስፋይ ዝበሃል ነይሩ ሓደ ከዳዕ ወዲ ካዚን፣ ንሱ ኸኣ ነይሩ። ሚካኤል ኣፈወርቂ ዲኻ እብለካ ኣሎ ብለኒ ኣሎ። እወ እብሎ። ወዲኦም ማለት እዩ። ትኽ ኢሎም ሒዞምኒ ግቢ ከዱ። ድሕሪ ሰለስተ መዓልቲ ንዓይ ጸውዑኒ። ምስ ጸውዑኒ ሓደ ሽመልስ ዝበሃል መርማሪ ናተይ ነይሩ። ንስኻ ሚካኤል ኣፈወርቂ ኣበይ ትቕመጥ ብለኒ። ኣብ ድርፎ ብሎ። እንታይ ትሰርሕ ብለኒ። ኣነ እወ ምስ ስድራይ ይነብር ኣብኡ። ሙብራህት በሻ ገብረ ክትፈልጦ ዲኻ ብለኒ። ሕጂ ናጻ ኾና ካብቲኦም በዓል ገብረ ህይወት ዝበሃል ዘለውስ ናጻ ኮይነ ማለት እዩ። እወ ፈልጦ። እንታይ ትሰርሕ ምስኡ ብለኒ። ዋ፣ ኣነ እወ ሻዕብያ ዝበለት ንኩሉ እሰርሕ። ዝበሉ ንሰርሕ። ምኽንያቱ ኣብ ትሕቲኦም ስለ ዘለኹ እንታይ ክገብር ይኽእል ኣነ እብሎ። የሕዋትካ ከበለው ብሉኒ። ወይ ኣሕዋታይ ኩሎም ከይዶም። ናበይ ከይዶም? ክጋደሉ ከይዶም። እንታይ ማለት ምግዳል ብለኒ። ክጋደሉ ከይዶም፣ ኣነ ምግዳል እየ ዝፈልጥ። እንታይ ክገብሩ ከይዶም ኣነ እንታይ ይፈልጦ እብሎ። እሞ ኩሉ ትገብሮ ዝነበርካ ንጥፈታት ብምሉኡ ሕጂ መብራህቱ ምሳና ኣሎ፣ ኪሮስ ነጋሲ ኸኣ ምሳና ኣሎ። ስለዚ እቲ ትገብሮ ዝነበርካ ብምሉኡ ሓቂ ክትዛረብ ኢኻ ብለኒ። ሕራይ። ብድሕሪ እዚ ኣብ ማርያም ግቢ ኣትዩ ተመርመረ። ክሳብ ኩሩምቱ ዝስበር እውን ተሃርመ። ሚኪኤለ እቲ ኣወዳድባ ምስጢር ስለ ዝነበረ፣ እቲ ከዳዕ ንኹሉ ነገር ክፈልጦ ከም ዘይክእል ተረድአ። ነተን ቀለልትን መሰረታውያንን ሕቶታት መለሰ። ኣብ መወዳእታ እውን እንተ ንምሕረት ወይ እውን ንሞት ፈረመ። ድሕሪ 9 ወርሒ ኣብ 1980 ምሕረት ከም ዝተገብረሎም፣ ካልኣይ ግዜ እንተተረኺቦም ግን ክርሸኑ ምዃኖም ተነጊሮም ምስ መተኣሰርቱ ካብ ማርያም ግቢ ወጸ። ድሕሪ 7 ዓመት እንደገና ሓደገኛ ፍጻመ ኣጋጠሞም። 88፣ 87 መወዳእታ ወርሒ 10 ከኣ እንደገና ይእሰር ካልኣይ ግዜ ማለት እዩ። ሕጂ ኣነ ሱዳን ኣብ ቤት ጽሕፈትሲ መን እዩ ነይሩ ንክፈልጥ ኣይክእልኒ። ኣነ ሰብ ርእዩኒ ይብልኒ መቸም። ደሓር ናብዚ ይኣቱ ነስመራ ኣቱ ማለት እዩ። እንዳወረድኩ ከለኹ ናብ ኣውቶቡስ ንግሆ ካብቲ ኣውቶቡስ ብድሕረይ ምጽእ ኢሉ ኣለሙ ትበሃል ሽጉጥ ኣውጽእ ኣቢሉ ደወል እብለኒ፣ ደው እብል፣ ሕለፍ እብለኒ፣ ይሓልፍ፣ እሂ ይብሎ፣ ትደሊኻ ኣለኻ እብለኒ። ሕጂ እቲ ኣለሙ ዝብለካ ትግርኛ ዘረቢ ግን ኣምሓራይ እዩ። ደሓር ማኪና ጽዋዕ ኣቢሉ ናይ መን ምዃኑ ኣይፈልጥን እየ፣ ጸዊዑ ወንጀል መርመራ እዩ ዘእትወኒ። ኣብ ወንጀል መርመራ ምስ ኣእተወኒ፣ ቤት ጽሕፈት ከሰላስ ኣብኡስ ትራኸብ ኢኻ ይብለኒ። ይብሉኒ መርመራ ማለት እዩ። ዋ። ኣነ ከሰላ ዝኸይድ ብስራሕ እየ ዝኸይድ፣ ብንግዲ እየ ዝኸይድ። ቤት ጽሕፈት ኣነ ዝፈልጦ ነገር የብለይን። ሓንቲ ዝፈልጥን የብሎ። ናይ ብሓቂ ድዩ ትፈልጦ ዘይነበረካ? ወላ ሓንቲ ዝፈልጦ ነገር ኣይነበረን። ኣነ ብዕላለይ ብናይ ኩነታት ናይ ሓፍተይ ኢንፎርሜሽን ንክረክብ ኢለ ከይደ እምበር፣ ኣብቲ ቤት ጽሕፈትሲ ብዝኾነ ይኹን ምትእስሳር ኣይነበረን ሽዑ። ሓንቲ ነገር ኣይነበረን ንብሎ። ዝፈልጦ ነገር የብለይን ምስ በልኮ፣ ዋ፣ ቤት ጽሕፈት ውዒልካ እንዳሓደርካስ ዝፈልጦ ነገር የብልካን ኢሎም ይምርምሩኒ። ኣጋጣሚ ኣብታ ናተይ ሳንጣ ሓንቲ ቮልክስቫገን ዝበሃላ ማኪና ሽዑኡ ብ6,000 ውዕል ገይረላስ፣ እታ ውዕል ኣብኡ ይረኽብዋ ኣብቲ ሳንጣይ፣ እቲ መርማሪ ማለት እዩ። ሕጂ ናደ ኡዚ እዩ ፈሪሹ ዘሎ ከለኹ ነ። ናደ ኡዚ ስለ ዝፈረሰ ሕጂ ኣዝዩ ኣንቀጥቂጡ እዩ ዘሎ መሬት። ሕጂ ሰብ ወፂ ኣይትብሎን ኢኻ እንድሕር ተኣሲሩ ኣብቲ እዋን እቲ። ይግበሮ ይግበሮ ትብል እዮም ዝቐትሎ። ደሓር እዚኣ 6,000 ምስ ረኣያ፣ ገንዘብ ኣለካ ድዩ ይብለኒ እቲ መርማሪ። እወ ኣለኒ ይብሎ። ክንደይ ትኾን ኣለካ? 15,000 ኣለኒ ይብሎ። እሞ 10,000 ትበኒ? ከውጻካ ብለኒ። ድሕሪ 3 ወርሒ እዚ ዝዕለካ ዘለኹ። ዋ፣ እህበካ እወ። በል ኣነ ንሓላፊ ነዚ ሰብ እዚ ንብረት ኣለዎ ዝጥቁሞ፣ ሕጂ ከውፅኤ ኢለ ሪፖርት ክገብር እየ፣ ከፍቅደለይ ከውፃእካ፣ እቲ 10,000 ክትበኒ ኢኻ ብለኒ። ሕራይ ኢልና ተረዳዲእና። ከይደ ወዲ ጊለዋይ ዝበሃል፣ ዓብደላሂ ዝበሃል ኣሎ ብስመራ። ከይዱ ነቲ በዓል ድኳን 10,000 ሓቦ ነዚ ይብሎ። ፈሪሑ ዋላ እሱ ዘእስሮ ማለት ሲ እስሩ እዩ ዝፈልጥ ዘሎ። ፈሪሑ ሃቦ ደሓን ኣጆኻ ኢለ። ሕራይ ኢልኒ። ንጽብሒቱ ከይዱ እታ ሰልዲ ወሲድዋ። ናብ ሳልስታ ሰዓት 4 ወጋሕታ በቲ ናይ ስርኩላታ ብኡ ምስቲ ዋርድያ ዝነበረ ተረዳዲኡ ብኡ እንጢሩ ይውፅእልና። ብኣጊረን ሽዑ ኣብ ትሕቲ መስመር ትኽ ኢለ፣ ውግእ ነይሩ ከረን ኣጋጣሚ ሽዑ ብኸረን ክወፅእ ሓሲበ። ከረን ብርቱዕ ውግእ ስለ ዝነበረ ተመሊሸ። እንደገና ካብዚ ኣየር ገይረ ንጎንደር ከይደ፣ ካብ ጎንደር ንሑመራ፣ ካብ ሑመራ ሓምዳይት ሓፊር ገይረ ከሰላ ኣትየ። ቤት ጽሕፈት ወዲ ሓድጉ ተቐቢልኒ፣ ጽቡቕ ገይሩ ተቐቢልኒ። ብሓቂ ከምዚ ገጢምኒ፣ ከምዚ ኮይነ ነይረ፣ ከምዚ ኮይነ ነይረ ኢለ። ድሕሪ ሕጂ ኣብ ጸላኢ ዝበሃል ኣይትኣቱን ኢኻ ኢልኒ። እወ፣ ሕጂ ንኣብነት እተን 10,000 ተዘይተኸፍለሲ፣ ዘይከውጽኻ እውን ምኽኣሉ። እወ፣ እወ። ናብ ካልእ ገጾምስ ምስ ለሓመ ነይሩ እቲ ዘረባ። እወ፣ ሓደ ነገር ምስ ኮንኩ ነይረ። ጉዳይ እውን ክትከውን ምኽኣልካ። እወ፣ ዋላ ካልእ ጥቆማስ ክመጻኒ ምስ ከኣለ ኣብኡ ከሎ። ስለዚ ኣምላኽ ግን ንዓይ፣ እዚኣ ሰበይቲ ኣነ ምርኩስ ክኾና ኢሉ እዩ። እዚ ናይ ኣምላኽ ሓይሊ እየ ዝብሎ ሽዑ። ሚኪኤለ መበል ሻድሻይ ውሉድ እዛ ስድራ ብኸምዚ ክዝንቶ ዝጸንሐ ደሓነ። ናጽነት ምስ ኮነ ነቶም ድሮ ዋጋ ሓርነት ዝኾኑ ደቀን ክቕበላ ኣደ ህይወት ዓርቢ ዕለት 24 ናብ ቤት ገርጊሽ ኣምርሓ። ኣብቲ ቦታ ድማ ብበራሪ ጥይት ኣብ ሰለፈን ተወግኣ። ኣብቲ ኣብ ቤት ገርጊሽ ዝነበረ ሕክምና ድማ ተሓከማ። ብድሕሪ እዚኸ ዛንታ ናይዛ ብዙሕ መከራ ዝገጥማ ሃገራዊት ስድራ ናበይ ገጹ እዩ? መጀመርታ 72 ዝጋደል ሕደጎ እዩ። ድሕሪኡ ክፍላይ እዩ። ድሕሪኡ በረኸት እዩ። ድሕሪኡ ፍጹም እዩ። ምሕረት ሽዑኡ እዚ ምዝላቕ ምስ ኮነ ጠቕሊሉ፣ እዚ ጸላኢ ምስ ተቖጻጸሮ ንሳሕል ኣትያ ማለት እዩ። ሓምሸይቲ ማለት እዩ። እዋ፣ ሓምሸይቲ። ድሕሪኡ ሃገራዊ ኣገልግሎት መጺኡ፣ መሓሪ ሻብዓይ ዙር ከይዱ ማለት እዩ። ሻብዓይ ዙር ከይዱ ብዝኾነ፣ እቲ ሃገራዊ ኣገልግሎት ብግቡእ ወዲኡ፣ እቲ ዝነበረ ወራር ናይ ወያነ ስጋብ ሳልሳይ ወራር ተጨፋጪፉ እዩ። ኣነ ንባዕለይ ኣብ ግንባር መረብ ሰቲት ረኺበ እየ ኣብ ውግእ፣ ምኽንያቱ ኣነ ማኪና ሒዘ ከይደ ስለ ዝነበርኩ፣ ማለት ብጣዕሚ ንፉዕ እዩ ነይሩ። ኣነ ኣብቲ እዋን እቲ እዚ ስለምንታይ ዋላ ኩላና ክንጠፍእ ኢለስ፣ ናትካ እንደገበርና ኣይ ብዛዕባ ናተይ እንታይ ኣተወካ ኢልኒ። እንታይ ኣተወካ ኢልኒ። እቲ ኩነታት ሕማቕ ስለ ዝነበረ፣ እቲ ምዝላቕ ሲ ሕማቕ እዩ ነይሩ፣ ብጣዕሚ ኣነ ነይረ ይብኡ። እሱ ግን ብዘይ ክዳን፣ ሓፂር ስረ ገይሩ ብዘይ ናይ ላዕሊ ክዳን፣ በቃ ሓደ ህቡብ ኮይኑ ጸኒሕኒ፣ ብጣዕሚ ተሓጉሸ። በል ከምዚ ምዃንካ ኸዓ ናይ ኣሕዋትካ ታሪኽ ተካእ እየ ኢለ ሽዑ መጨረሽቱ። ኣነ ግን ክኸይድ እየ ኢለዮ። ኣነ መንከነ ሕጂ ከይደ ማለት እዩ። መሓሪ ሸው ይስዋእ። ድሕሪኡ መሓሪ ዝጸንሕ ማለት እዩ። ጸኒሑ፣ ጸኒሑ፣ ጸኒሑ በዚ ናይ በዓል ዓሰብ ምስ ተለወጠ ድሕሪ ምዝላቕ ማለት እዩ። እዚ ቆልዓ እዚ ስጋብ ሕጂ ዝሕዝነና ደሃይ ዝበሃል የብሉን። 12 ዓመት። 12 ዓመት ደሃይ ዝበሃል የለን። እንታይ እዩ ኮይኑ? በቃ ብዙሕ ግዜ እየ ሓቲተዮም፣ ብዙሕ ግዜ ተመላሊሰ፣ ብዙሕ ግዜ ጽዒረሉ። ዝኾነ ግን ኢንፎርሜሽን ዝህበኒ ብንጹር ኣይረኸብኩን። ስለዚ የለን ማለት እዩ፣ ልዕሊ ዓለም ማለት እዩ። 12 ዓመት ዝኣክል። ካብ ናቱ ዝኸፍእ ግን እሱስ ደሓን ብዝኾነ ወሊዱ እዩ። ሰለስተ ቆልዑ ወሊዱ ኣሎ። ማለት፣ እዛ ሰበይትስ ከሲባ እያ ብመሓሪ። እዚ ቆልዓ ንእሽተይ ግን ብጣዕሚ ብትምህርቱ ብሉጽ። ኣነስ ኣብ ሱዳን ቤት ጽሕፈት፣ ኣብ ላንጉጅ እንግሊሽ ጥራይ ክመሃር ኣለዎ ኢሎም ንቤት ጽሕፈት በዓል ሽነት ዝብለካ ዘለኹ ኣብኡ እየ እትየ ትምህርቲ። ኣቦን ኣዲኡን ኣብ ሳሕል ከለዉ። ግን ኣቦን ኣዲኡን ንሱ ይፈልጥኒ። መን እዩ ዲኻ? መን እዩ ብኡ? መን ሽምካ? ቢንያም፣ ቢንያምን ቢንያም ኣፈወርቂ ብል። መን ኣዲኻ? ህይወት ብል። ዝፈልጦ ነገር የብሉ፣ ምንም ነገር ጡብ ኣቦን ኣዲኡንስ ይፈልጦም መሰረቱ። እሱ ኸዓ ከም ኩሉ ዜጋ ናይ ሓደ ኤርትራዊ ኸዓ ትማሊ ኣብዚ ካልኣይ ወራር ይስዋእ ማለት እዩ። ኣይወለደን፣ እሱ ብጣዕሚ ይስማዓና ብኡ። ወዲ ጓለይ ሓደ መሰረታ እዛ ቆልዓ እዚኣ እዩ። ኣዲኡ ገዲፋቶም ምስ ሰብኣያ ከይዳ ኣሳሕል ሓኪም እያ፣ ኣብኡ ነይራ። ባዕለይ ኣዕብየዮ። ወዲ ዓመት መፍቕኒ ቆልዓ እዩ። ገዲፋቶ ከይዳ። ኣዕብየ ሽዱሽተ ክፍሊ ምሂረዮ። እዘን ክሳብ ሎሚ ምስ ሞራለንን ሃገራውነተንን 91 ዓመት ገይረን ዘለዋ ኣደ ህይወት፣ ሽዱሽተ ደቀን፣ መበል ሻውዓይ ድማ ካብ ዓመትን 6 ወርሕን ኣትሒዘን ባዕለን ዘዕበየኦ ወዲ ስውእቲ ተጋዳሊት ጓለን፣ ብጠቕላላ ሸውዓተ ደቂ ንሃገር ዘወፈያ ኣደ እየን። ሕጂ ኸዓ ሳላ ተሰውኡ፣ ሳላ ግንባሮም ዝሃቡ ኸዓ ሃገር ረኺብና፣ ዓዲ ኣቲና፣ ተጣይሽና፣ ዓድና ረኺብና። ኣምሓሩ ሰጒጉና፣ በረኻ ሰፊርና ነይርና። ተዘይስውኡ ኣይምረኸብናዮን። ወይ፣ ተዘይሞቱልና ኣይምረኸብናዮን እዚ ዓድና። እዚ እኳ ተሰሪሑ። ሓደ፣ እዚኣ እኳ ህፃን ነይራ፣ እዚ ኣትያ ሰሪሓ። ሳላ ተሰውኡ ኣሕዋታ። መቕዲ ሂብኒ ግና እዚ ረኺበ። መቕዲ ሂብኒ እዚኣ ረኺበ። እናበለኹ፣ ድኹምኩ ይብለይ። ወይ፣ ደቅሺ። ሕጂ ኸዓ፣ እንታይ እሞ እሳ እያ ኣኺላ። ንሃገሮም እዮም፣ ምእንቲ ሃገሮም ዓዶም ኣውፂኦም፣ ዓዶም ኣውፂኦም፣ ዓዶም እንተዘየውፅኦም እንተይልና ማእተና፣ ኣብኡ ምጠፋእና። ብዙሕ እንዲኻ ትርኢ፣ ማት ካብ ዕድሜና ድርከበ ማለት እዩ፣ ብዙሕ ነገር ትርኢ። ኣደ ህይወት ግን ማት ፍልይቲ እያ። ከምዚ ዝበሎ ሚካኤለ፣ ሓንቲ ሓደ ተሰዊእዎ፣ ክልተ ተሰዊእዎ፣ ድሓለፉ ኣለዉ። ደይጸንሕዎም ምስ ተነግሩ ድሓለፉ ኣለዉ። ካብኡ ናብኡ ኣዴና ሓደ ተሰዊኡና ምሽ ቀልጢፋ ክስታ ኮይና። እወ። ኣደ ህይወት ግን ክሳብ እዚ ዕለት እዚ ሓቦኛ ኣላ። ሕና ኣይትብልን። እንዲ ማሰይ ኣደ ህይወት መግለጺ የብላን። ብዓቢኡ እቲ ንቕሓት ስለ ዝነበረ ካብ ንእሽታ ማለት እዩ። እስኹ ተወሳኺ ካብቲ ተሪፉ ዘሎ ሓደ እዚ ማለት እዩ። ከምዚ ዝበሎ ብጽቡቕ የማን ጸጋም ከይበለ ንእሽተይ ዕንቅፍቲ ኢላ ጉያልካ ንሕክምና ናብ ካልእ ኣንፈት ከይትኸይድ፣ ናብ ተዘክሮታት ከይትኣቱ ብክንክን ማለት እዩ። ልዕሊኡ ግን ንቕሓ ስለ ዘለዋ እሳ ኣብ ከምኡ ከዓ ኣይትእትወካን እያ ማለት እዩ። መስዋእቲ ዋጋ ናይ ሓርነት እዩ ኣብ ቃልሲ እናተባህለ ብመትከል ንዕላማ ህይወት ኣሽሓት ሓሊፉ። እንድሕር እዚ ዘይወለዱ ኣባፅሕ መወዳት ዝኸፈልከላ ሃገርሲ፣ ክነብዓሉ ክትጉሄሉ ዘይኮነ ክትሕጎሰሉ ጥራይ ዘለካ። መርዓ ከማን እኮ ሰብ ዝርእየኻ መርዓ ትገብር። እዚ ግን ሙሉእ ዓለም፣ ሙሉእ ዓለም፣ ሙሉእ ኤርትራ ዝቆስነሉ፣ ዝሕጎሰሉ፣ መስዋእቲ ዝተኸፍለሉ ዝተረኽበሉ ብርሃን እኳ እዩ። ስለዚ ንዓይ ምዕልቲ 20 ሰነ ኩሉ ግዜ ነ ሓንቲ ምዕልቲ ሓዚነሉ ይፈልጥ እየ ዝገርመካ። መሽሽዑ ንዓይ ደስ ዝብለኒ ሕጎስ። ሓንቲ ዝሐለፈት ከስዐ ናይ ወላዲ ስጋብ ክንደይ ቅድሚ ውላዱ ድፍእ ዝብል። ስለዚ እዚኦም ኩሎም እዚኦም የሕሊፋ ንስምዒታ ከም ትቋጻጸር ገይረ። ኣብ ዝኾነ ይኹን ነገራት ስምዒት፣ ናብ ኣካላታ ፈጢራ ሕማም ከይተጥሪ። ሕማም ኣሎ፣ ከም ሕማም ብዙሕ ሕማም እዩ ዘለዋ፣ ግን ነቲ ሕማም ብግቡእ ኢና ንሕና ንከናኸና ምዘን ኣሕዋተይ። ስለዚ ካብ ስምዒት ናይ ደቃ ኣውፂኤ 20 ሰነ ይኹን 24 ይኹን 24 ግንቦት ይኹን ማዕረ ከም ትርእየ ትገብራ። ስለዚ፣ ኣደይ ኩሉ ሳዕ ሞራላ ብዝኾነ ይኹን፣ ዝመጽእ፣ ዘጉሂ ይኹን ዘሐጉስ ኩሉ ግዜ ተሓጉሻ ክትሓልፍ እየ ትደልያ። ስለዚ እታ ዝኸበረት ዕለት 20 ሰነ ብቆዘማ ደይኮነ ብምትሕጋዝ ብፍላይ ነዲታሲ ብጽቡቕ መንፈስ ክትሕግዘን፣ ወይ ኬትካ ኣብታ ሽዑ መዓልቲ ኬትካ ከተዕለን ኣለና ክትብልሲ ጽቡቕ ነገር እዩ። ኣደ ህይወት ደቀይ ኩሉ ሳዕ እየ ዝዝክሮም፣ ብፍላይ ከኣ ኣብ 20 ሰነ ብሓበን ይዝክሮም ብምባል እየን ኣብ ዝኽርን ኣብ ተግባርን ክንነጥፍ እምበር ክንሓዝን ከም ዘይብልና ኣዘኻኺረናና። ክምደስ ድዮም ከይዶም? ወይ ከውፁ መሬቶም ድዮም ከይዶም? መን ደኣ ክመተሎም? መን ተሰዋኣሎም ዳ መሬት ክሕፈስ? ዋይ፣ ኣነ ደኣ ነቶም ውግኣት ምስ ርኢኹ ደኣ ኣኺድኒ ጨኪነ እንድየ። እቶም ውግኣት ምሳይ ዝሓደሩ ምስ ርኢኹ ከም ህዝብኹም ኣኺዱ። እወ። ከይመትካ ዳ መሬት ትመጽእ እያ። ዋ። እዚ ኢና ኣሕሊፍና። ነዛ ባንዴራ ክንነስኸላ ኢሎምና፣ ባንዴራ ሂቦምና። ተኺድናያ። ሳዕሳዕ ኢሎምና። እረ ያበይኺ፣ ፀሓይ ከይበረቐ እየ። ኣነስ ኣስመራ እየ ባንዴራ ይዝርግሐ። እንዳልና ክንስዕስዕ ሓዲርና። ኣብኡ ምን ለይቶም ስዕስዕ፣ እረይ ኣበይ ኢኺ ጸሓይ ከይበረቐ፣ ኣነስ ኣስመራ እየ ባንዴራይ ዘርጊሐ። ያያ ክንኣቱ ኢና ባንዴራና፣ ወጺኣ ባንዴራና፣ ተሓጒስና ኣቲና። ብርሂነ ብርሃነ መብራት ጋንታ ዘኪረዮ ሓልፍ ታሪካ።